راديو إيرنا حسب تغلطنا حسي أهجراوي معلت منسيات بدهوتات منسيات وان لبدا كورونا فيروس بزبل تيما بدرجة عالم تذكرة مرحتي جبوتن رسم محدار بونتلاندن أبهلو كونتات تزوبازت يوم هجراو بايتو جاد نسالس عمتات أبسلطان نزرك بريزيدنت ناي فيلد مارشال معرق هيبو أرسات زيناك تكتاتو لتصنعكم كورات سمعتنا زرزراتو يغتصل حسب تغلطن حسي أهجراوي معلتي منسيات بدرجة عالم تذكرة أبزا بدهوتات منسيات أب وان لبدا كورونا فيروس بزبل مريح تقسي أب سفلالي هاجرات عالم تذكرة زو علت علت مسي لبدا تتحاحيزو تسناخيلو زلو نايت مرتي سراح سبورتاو نتفتاتن كالق مدبات منسيات بكمي كحوي كمزغل زتفلالي متنعتاو مدبات قريبو منسيات كالستي ولدو أو حستي محبراوي دحنتن تركبتي هاجرن بمخانم أباتهم زفتر تسعنو نمتعي بغليلو زيفوس بسلا كمزلوون أبزعلت مزخخر قريبو حيالو هاجرات بسنكي كوفيد 19 نزت سناخل نتفتات منسيات زحويالو مدبات كزراربان بليونات دولارات كمدبالو ننكلوا إيرترا تركبن هاجرات أفريقان قل هاجرات إيسيانجنا كم تزدل أتكرو يقبرالو كم زيلواي زقمقام بفلا إيرترا أقدماون منسياتا ببزحي ناب سدد كوحزو مسمصنحم دحر لبدا كورونا فيروس كقات نزغل كبير محبر قطباو كالولاو نمنسيات نتوساخي تغطن سدتن كقالعون كمزغل حيال وغنات تنتانتاتهم يهبو بريزيدنت سيد عبد الله داني زمرحو لعلواي لوغر اسم محدار بونتلاند أب جيبوتي ناي سرح مبتح فتسيمو እቲ ፕሬዝደንት ናይ ታርእሰም ምሕዳር ምስ ሰለስተ ሚኒስተራት ተሰኒዩ ኣብ ጅቡቲ ብዘካየዶ ናይ ክልተ መዓልታት ምብጻሕ ምስ ፕሬዝደንት ጅቡቲ እስማዒል ዑመር ገለን ካልኦት ሰበስልጣን ሃገርን ኣብ ህሉው ኩነታት ተዘዋዘት እዮም ብፍላይ ድሕርቲ ባይቶ ሶማል ንቐዳማይ ሚኒስተር ነበር ሓሰን ዓሊ ኻይረ ካብ ስልጣኑ ምስጓጉ ኣብቲ ከባቢ ሓድሽ ወጥሪ ሰፊኑ ይርከብ ርእሰ ምሕዳር ፑንትላንድ ምስጓጉ ተቐዳማይ ሚኒስተር ሕጋዊ ኣይኮነን ክትብል ተቃውሞ ስሚዓያ ጅቡቲ ነቲ ኣብ መንጎ ርእሰ ምሕዳራትን ፈደራላዊ መንግስትን ዘሎ ምርሕሓቕ ንምዕቃብ ዝሓለፈ ወርሒ ተበግሶ ብምውሳድ ንፕሬዝደንታት ፈደራላዊ መንግስቲ ሶማልን ርእሰ ምሕዳር ሶማሊላንድን ብኣካል ከም ዘራኽበቶም ይዝከር ሃገራዊ ባይቶ ጫድ ነታ ሃገር ን30 ዓመታት ዝመርሐ ፕሬዝደንት ኢድሪስ ደቢ ዝለዓለ ወተሃደራዊ ማዕረግ ፊልድ ማርሻል ሂብዎ እቲ ባይቶ ነቲ ፕሬዝደንት ናይ ፊልድ ማርሻል ማዕረግ ዝሸለሞ በጋጣመቲ ትማሊ 11 ነሓሰ ዝተጸንበለ መበል 60 ዓመት መዓልቲ ናጽነት ሃገር እዩ ፕሬዝደንት ደቢ ምስሊ ጫድዩ ክብል ኣፈኛ ባይቶ ሃሩን ካባዲ ኣብቲ ናይ ሽልማት ኣጋጣሚ ገሊጹ ወዲ 68 ዓመት ኮይኑ ዘሎ ፕሬዝደንት ኢድሪስ ደቢ ንውልቀ መላእኽቲ ሃገር ነበር ሓሰን ሃብረ ንምእላይ ኣብ ዝተኻየደ ቃልሲ መሪሕ ተራ ዝተጻወተ እዩ ይኹን እምበር ንሱ እውን ፖለቲካዊ ስርዓት ሓሰን ሃብረ ብጎነፅ ድሕሪ ምእላዩ ኣብ 1990 ናብ ስልጣን ካብ ዝመጽእ ን30 ዓመታት ስልጣን ብዴሞክራሲያዊ መስርሕ ከሰጋግር ኣይከኣለን እቲ ፕሬዝደንት ኣንጻር ኣኽረርቲ ሽበራውያን ጉጅለታት ንዝገብሮ ዘሎ ቃልሲ ንምምጓስ ንሃገራዊ ባይቶ ኣብቲ ሃገር ናይ መጀመርያ ዝኾነ ዝለዓለ ወተሃደራዊ ማዕረግ ከም ዝሃቦ መንግስታውያን መደበራት ዜና ቃሊሐን ሓንቲ ካብ ድኻታት ዓለም ዝኾነት ጫድ ኣብ 1960 ካብ ፈረንሳ ናጽነታ ተጎናጺፋ እንተኾነ ኣብዚ እዋን ዝውን ጸጥታውን ወተሃደራውን ዓቕመታ ሃገር ብፈረንሳ ከም ዝድገፍ ይንገረሉ ዜና ኣብዚ ይፍጸም راديو إيرنا ጫውጫውታ ፖለቲካ ሃገርና ክቡራት ሰማዕቲ ኣብዚ ሓለፉ መደባትና ፖለቲካ ሃገርና ብጫውጫውታ ከም ተመልአ ክንርኢ ፈቲና ነርና መብዛሕትና እውን ካብዛ ኣንፈቱ ስሒቱ ዘሎ ዝመስል ኣርእስቲ ርእስና ከነግልል ንመርጽ ንኸውን እቶም ጫውጫውታ ኣብዚሖም እንብሎም ዘለና ተዋሳእቲ ብዛዕባ ጉዳይና ይዕልሉ ብምህላዎም ግና ከይተሳተፍካ ምትራፍ ዘዋፃ ኣይኮነን ኩላቶም ነንረብሖም እዮም ዝሰርሑ ዘለው ብዝብል ምኽኒት ልኡም ምዃን ናይ ምምራፅ ጽምባል ኣሎ ወይ ከዓ ንረብሓኻ ወይ መሰልካ ደው ናይ ምባል ዕድል እውን ከም ዘሎ ፈሊጥካ ናይ ምስታፍ ምርጫ እውን ኣሎ ከም መንግስቲ ኤርትራ ዝኣመሰሉ መንግስታት ብገለ ወገናት ፖፑሊስት ተባሂሎም ይጽውዑ ምእንቲ ሓፋሽና እንነብር ዝዓይነቱ ጭሩሖም ዝኽተሉ ዓወትና ሓፋሽ ይብሉና ደጋጊሞም እቲ ሓፋሽ ዝብልዎ ዘለው
ንነፍስ ወከፍና ማለት ዘይኮነስ ንኹላትና فحبيلهم بحنساب مالتهم يو زدناقر عينة التححزايو بحنساب يقبرنا مو نخلاتنا زي تعم زبلة نحفاش كم زخونا خمونا يفتنو ويون كلاتنا خم نستبللو بب كده نخلاتنا خم سخفقنا أبس قبرنا قزي فتح الترقبي مثلنا كم سب كامعات درقا قاعد سبل مثلنا ذكرنا دما أبطو يكبدنا قاعد سبل عنا خويني سمعنا حدا قزي أتو إسياس أفوركي كابز ببزمت حتوتات كزناقع مريتو نيرو حانت خبتن حتوتات قنا تزناقع كويناي رخبان إتا حتو كم سعبات مسل نيرا إزوم هاب قنبارات زلو دك ناسي أبزا أي سلام كينات أوان ننا بحدارنا تمليسنا خنسرح نتزفك أدلنا كونتا تابز غير اللو أوان دما منقستي أبز أو عنا أوان نابت قنبارات كنملس دلوات مخونا يبلو اللومو كما يمسلكا حيال هجرنا نزحتو زم السمعة نبقطع قصقاقر قزي وسدلون كاب قدمون بزعباولك أو قدايو زحسب سبيح رقايو بزعباولكهم كي تحسبيلو قانيحوس للسلطايو كافلم أون نسول كملاخ خون بقعو إلوم رئيتو زهوب اللهو بزوخنا قنا لعل 10 عامات أبتحتوت تهدراو تأزاز كنبرود صنحو زيقاتات بزعبا حدار النبران محسابهم كج كم زمتقالو خولو يكالن كم توتروز قبرو إسياس أفوركي تخلخلاي تانكي نتزقرب حساب بمقونتساب ويكو قوناتساب بمفتاني جميرو إزومكم أزحتو نابوانينوم تمليسوم زيادة نجر كم زقبرو مسيلوم كم ززاربو تزاربه إزي زربازي مستقنا أبتيس عن 4 حنساب بخلو كأدما يلو زنقدوم كوقطع كله دما ما ده هجر يلو نزز أرفهم أبالات هجراو أقلقلوت نفساوا كوردو كروقهم كلهم زد تزاربو السانيو إزوم مبزحتهم كابسمران نفساوا خوردو تنقرو من السيات أفقدو ترقيا كوف كابزبلو هاجراوي أقلقلوتهم تقبرو 5 حش أما الرخبي بزهان قريبو يلوهم نيرو شعو آيل لنايون إذا سب أيزي هاجر كم محضر دلو زي من باريز مسكرلنا نيرو من السيات سراح سينوم كي شقرو يلو بزي مدبس جمرو هاجراو أقلقلوت تمثيلو اللو نخينات كوينلو ويون من السيات كوف كابزبلو جمير ويخون نتقريجتات أقات أم خوينو نعوز مسلو مع قرقر ترخيب مبر مرحا هاجرنا قدميئون مس بوزحات هاجرات تلاقي في نيريو أب مود أتاقنا كم أبوخينات منفعاتهم كرئيو زفتنو ما تعاولتو مرحتو يعني رخيبو بزد ما بسرحو خنا أتفتنو أريحي قوزت أمت زبلوونا اللعيلو أب أفريقيا بوزحنا قارو كوان تسألنا واحدة من انتي كبراتهم هزبي زدفو مرحتقنا يبلنان نابتو قيقا سب أي هاجرنا خنملز نزوم كوانينوم كوليفوز وصدوم زيقاتات مويا خمزي بلوم جيرو مقرابو طريع أخلون نساتهم سحراي كملسيوم اتهم كملسو زي كولوغنا اتهم انت هاجر تسو يوم زمسل زربا خسم معمرتة آتو إسياسن مسارحتون حلافنت ناي موساد تبعات يبلومن من إسياتنا بسراويت كأتو وسينوم كنسوم هاجراو أقلقلوتن وفروارساي كألون حانتيتهم كبقعو إذا نجرزي قد هاجرنبر ناتهم سقمتي زي مخانيوم زمسكرو جيجاتات بريزيدنت إسياس زبهال كله يبلوني تكايدهم هاجر دلياتكا ويم انت هاجر زبل كخبدكا زغل حرق كتعنو خايت عرو شعو كم دلايوم يتعنوها ناي حفاشينا ويكا ما انت حفاشينا زبلو بوليتيكينياتات نتحفاش زبلو إن خفافولوخ قد اوي الرايو حفاش تبل كالدما شفان تراي كوينات تعرف نقولو ما انت قطعم ولك او تقم خارسع زبل شقط النقربو نقولو ببولكو زي تقمو ويدما بلكع نقولو ببقجلة إن براريز هاسيو ميلاتات يتقمو نقرات انت تبلاشيوم دما ما انت قزوف علامة كم تتسايقو نجيروم بقيقاتاتون كتحبني سبكو ناي هاجرنا وتصعت حفاش درق نمقلاي أب حفاشهم توكيلهم سالاتي أساتا من قد دمات عويتهم دحرنا تسنت اتاجرحو قتيلا اتي اتعوت حفاش مسلو زحتو الأوان مس أخلون عوتنا حفاش سفرو تأزازات رايو تنايبولو اتعوت قنا مخانو نمقلات إزخون
መንግስቲ ኤርትራ ሓደ ነገር ምስ ፀየቀ ካልእ ፀይቅ እውን ክውስኽ ባዕልናይና ፓቴንት ነስርሓሉ ስለምንታዮም መንእስያትና ብዘይ ገደብ ዘገልግሉ ዘለው ኣብ ክንዲልካ ምሕታት ደቅና ጥራይ ድዮም ደኣ ኣብ በረኻ ኸበልዩ ካልኦት ይጸንበርዎ እምበር ዝብል ዘረባ ዝያዳ ዘውትር እዩ ካልእ እውን እንተተወፅዐ እቲ ኣቐዲሙ ተወፂዑ ዝነበረ እተኻሕሰ ይመስሎ እዚ ኸኣ ምስ ተቐዲሙ ተፈጸመ ጉዳይ ዝተሓሓዝዩ ሓደ ወገንካ ብዘይ ኣገባብ ክብደል ከሎ ንስኻ እውን ውሕስነት ከም ዘይብልካ ኣብ ክንዲ ምግንዛብ ጸበሉ ኣይልከየና ዝዓይነቱ ኣዒንትኻ ናብ ካልእ ተብለን ወይ ድማ ዝኸፍአ ነቲ ውፅዕ ገሚትካ በዳሊ ትገብሮ ገለ ገይሩ ይኸውን እምበር ስቒሎም ደኣ ከመይ ገይሮም ይኣስርዎ ክብሉ ዝጸንሑ ወገናት እዚኣቶም ስቒሎም እዮም ክብሉ ክጅምሩ ከለው እቲ ካልእ ድሮ ነቲ ስቕታ ተለማሚድዎ ኣሎ እቲ ሓፋሽ እምበኣር በብጉጅለ ይውፃዕ መሰል ዝበሃል ካብ ዘይሃለወንስ ምእንቲ ሓፋሽ እዩ ዝንፈገኒ ዘሎ ዝብል መዳዓዓሲ እምነት ዘሕድሩን ኣለዉ እዞም ፖፑሊስት ወይ ከዓ ሓፋሻውያን ፖለቲከኛታት ንብሎም ነቲ ህዝቢ ከመይ ገይሮም ከም ዝመቓቕልዎ ይፈልጡ እዮም ኩሉ ብሓባር ይውፃዕ እናሃለወ እቲ ሓደ ካብቲ ሓደ ዝሓሸና መሰሎ ይጸናናዕ እቲ ካልእ እንተኸፍኦ ኩነታት እተመሓየሸሉ እናመሰሎ ድማ ኣብ ናይ ምትሕስሳድ መንፈስ ይቕጽል ሓፋሻውያን ከስተምህርዎ ዘይደልዩ ሓቂ መሰል ውልቀ ሰባት ክሕሎ ከሎ ንኹሉ ዝምችእ ኩነታት ከም ዝፈጠረ እዩ ውልቃውነት ክጠፍእ ኣለዎ ብዝብል ሽፋን ናይ ነፍሲ ወከፍ መሰል እናጸቐጡ ምእንቲ ሓፋሽ ወይ ድማ ሃገር እናበሉ ድላዮም ጌጋታት ይፍጽሙ ማለት እዩ ኣብ ኩነታት ሃገርና ምስ ንርኢ ነፍሲ ወከፍ ዜጋ መነባብርኡ ከም መሓይሽ እንተተጓየየ ሃገር ትህሰ ዝመስሎም ውሕዳት ኣይኮኑን ዳርጋ ኩላተን ሃገራት ዓለም ኣብዚ ዘመን እዚ ቁጠባ ሃገራተን ብኸምዚ መንገዴን ዘመሓይሻ ዘለዋ እቲ ምዕባለ ዝበሃል ብቐንዱ እውን መነባብሮ ዜጋታት ምምሕያሽ እምበር ኣእማን ምኹማር ኣይኮነን ኣእምሮታትና ግና ናብ ድሕሪት እተመልሰ ይመስል ኣእማን ከሰክሙና ከለውን እምኒ ናይ ተሰከመ ሓወልቲ ክትኽሉን ከም ቅቡል ንወስዶ ነናይ ቤትና ቁጠባ እናዓነወ ሃገር ትህነጽ እያ ዘላ ክብሉና ከለዉ እውን ንኣምን ሃገር ኣበይ ከም ዘላውን እናሓንሳ ይጠፍኣና ብዓብኡ ግና ወነንቲ ሃገርና ንሕና ምዃንና ንርስዕ ሃገር ናይ መንግስቲ ትመስለና ሃገር ጥራይ ዘይኮነትሲ እዛ ህይወትና እኳ ናይ መንግስቲ ጌርና እንወስዳ ውሕዳት ኣይኮናን እቲ መንግስቲ ንብሎ ዘለና ሓደ ሰብኣይ ካብቲ ናይ ዒስራታት ክሊ ዕድመ ከሎ ዝሓስቦ ዝነበረ ብዙሕ ኣይሰጎመን ተኣምር ዝኾነ መደባት ይህልዎ ይኸውን ዝብል ከንቱ እምነት ክህልወና የድልን ምኽንያቱ ባዕሉውን ናይ 20 ገለን መደባት መንግስቲ ከምዘየፍረ ኣዕሊሉና ኣሎ ሰብኣይ ሃገርና ዝገብሮ ጥራይ ዘይኮነስ ዝዛረቦውን ዝፈልጥ ኣይመስልን እዩ እሞ ኸደኣ ነዛ ኸመይ ዝበለት ሃገርና ናይ በይኑ ትኹን ዲና ክንብላ ወይ ዝበሉኻ ግበረሎም ወይ ከዓ ዓዶም ሕደገሎም ዝብል ናይ ስንፍና ኣባህላና ክቋርጽ ዘለዎ ካልእ ሲትረፍ ወነንቲ ኣእምሮና ክንከውን ከድልየና እዩ ገለ ዝሓሰቦስ ይህልዎም ይኸውን እዩ ንሳቶም ካባናን ላዕሊ ይፈልጡ ወዘተ ብዝብል ግምት ንዓቕሚ ኣእምሮና ኣይነነኣእስ ንሳቶም ሳላናዮም ክሳዕ ክንዲ ዝኽጋገዩ ኽኢሎም እቶም ኣሰርትን ጨፍለቕትን ባዕላትናይና ንርእስናይና ድማ ንጭፍልቕ ዘለና ሬድዮ ኤረና ናጻ ድምፂ ኤርትራውያን መደብ መንስያት ኣብ ሬድዮ ኤረና ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንእስያት ከመይ ትቐንዩ ኣብ ዘለኹምሞ ደሓን ክትህልው እናተመነና ሓሙስ ኮይኑ ንዓኹም ይኾኑ እዮም ዝበልናዮ መደባት ሒዝና መፂና ኣሎና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ጸንሖት መደብ መንስያት ኣብ ሬድዮ ኤረና ናይ ሎሚ 75 ዓመት ኣብ ሃገረ ጃፓን ሓደገኛ ኣቶሚካዊ ቦምብ ተደርቢ ነይሩ ዝሓለፈ ሰንበት ዕለት 9 ነሓሰ ኣብ ጃፓን ብዙሕ ዝኽርታት ክጽንበል ውዒሉ ልክዕ ቅድሚ 75 ዓመታት ጃፓን ኣብ ታሪኻ ዘይሕክኽ በሰላ ዝገደፈላ ታሪኻ ከናዊና ነይራ ነዚ ንምስክር ተባሂሉ ኣብ 2015 ኣብ ብሪጣንያ ዝርከብ
ናይ መንእሰያት መደባት ዘዳሉ ቴሌቪዥን ሓደ ኣኒሜሽን ሰሪሑ ነይሩ። እቲ ናይ ኣኒሜሽን ፊልም ዛንታ ሓንቲ ቡን ዝተባህለት ጃፓናዊት ናይቲ እዋን መንእሰይ እዩ። ክልተ ከተማታት ጃፓን ብኣቶሚካዊ ቦምብ ብመጥቃዕቲ ክህረማ ከለዋ ቡን ጓል 14 ዓመት እያ ዝነበረት። ሬድዮ ኤረና ብሸሞንተ ሚያዝያ 1945 ሓይልታት ኣሜሪካ ናብ ወሰናስን መሬት ጃፓን ክረግጹን ከለዉ መራሕቲ ጃፓን ከዓ ብስርሒት ከጽጎ ዝተሰመየ ሓደ ወሳኒ ስርሒት ከካይዱ ኣብ ኣኼባ ነበሩ። ኣብ ዕላማ ስርሒት እዚ ድማ ዓዶ ቦኻ መውሓስ ነበረ። ስርሒት ከጽጎ ብልዕሊ 4 ሚልዮን ወታደራት ጃፓን ክካየድ እኹል ብዘይ ምንባሩ ናይቲ ግዜቲ መንግስቲ ጃፓን ሲቪል ክኸትብ ጀመረ። ደቂ ተባዕትዮ ካብ ክሊ ዕድመ 15 ክሳብ 60 ደቂ ኣንስትዮ ከዓ ካብ ክሊ ዕድመ 17 ክሳብ 40 ድልዋት ብምግባር ኣብ ካልኣይ መስመር መስርሕ ምክልኻል ሓላፍነት ተዋህቦም። በቲ ኣንጻራዊ ግንባር ዝነበሩ ኣሜሪካውያን ኣዘዝቲ ሰራዊት ብዛዕባ ስርሒት ምውሓስ ዓደቦ ርእሰ ምክልኻል ጃፓናውያን ወላ ሓንቲ ዝፈልጥዎ ሓበሬታ ኣይነበሮምን። ኮይኑ ግና ንዕኦም ዘዕውቶም መደባት ካብ መንዳፍ ዓዲ ኣይወዓሉን። ንስርዓት ጃፓን ንምውዳቕ ስርሒት ዳውንፎል ዝተሰመየ ኣብ ክልተ መድረኻት ተኸፋፊሉ ዝካየድ ወራራት ወዲኦም ኣብ ምጽፋፍ ነበሩ። ቀዳማይ መድረኽ መጥቃዕቲ ንምውዳቕ ስርዓት ጃፓን ኣብ ሕዳር 1945 ክካየድ ተወሲኑ ነበረ። እዚ ስርሒት እዚ ድማ ስርሒት ኦሎምፒክ ዝተሰመየ ክንሱ ደቡባዊ ክፋል ጃፓን ክቆጻጸሩ መደብ ሓዙ። እቲ ካልኣይ መድረኽ መጥቃዕቲ ንምውዳቕ ስርዓት ጃፓን ከዓ ድሕሪ 5 ወርሒ ድሕሪ መጥቃዕቲ ስርሒት ኦሎምፒክ ክካየድ መደብ ተታሕዘሉ። እዚ ስርሒት እዚ እውን ኮሮነት ተሰመየ። ዕላማ ስርሒት ኮሮነት ንምልእቲ ጃፓን ኣብ ትሕቲ ቁጽጽር ወታደራት ኣሜሪካ ንምእታው ኮነ። ኣሜሪካ እዚ ኣብ ክልተ መድረኻት ዝተኸፈለ ንምውዳቕ ስርዓት ጃፓን ዝዓለመ ስርሒታት ዕውት ንምግባር 5 ሚልዮን ዝኣኽሉ ምድረማያውያን ወታደራት ቀሪባ ነይራ። ወታደራት ኣሜሪካን ጃፓንን ኣብ ቅድመ ግንባር ተፋጢጦም እንከለዉ ብ16 ነሓሰ 1945 ኣብ ምድረ በዳ ኒው ሜክሲኮ ንታሪኽ ዝቕይር ኣብ ሓደ እዋን ህይወት ኣሽሓት ሰባት ዝቐዝፍን ሳዕቤኑ ድማ ን10ታት ዓመታት ህይወት ደቂ ሰባት ዘበላሹን ኣቶሚክ ቦምብ ድሉ ኮነ። መምዕባል ኣቶሚክ ቦምብ ብማንሃታን ፕሮጀክት ዝፍለጥ ኮይኑ ብ1940 ብጠለብ ናይቲ ግዜቲ ፕሬዝደንት ኣሜሪካ ዝነበረ ፕሬዝደንት ፍራንክሊን ሩዝቨልት ተጀመረ። እዚ ፕሮጀክት እዚ ኣዝዩ ምስጢራዊ ኮይኑ ፕሬዝደንት ሩዝቨልትን ብኣጻብዕ ዝቁጸሩ ሰባትን ጥራዮም ብዛዕባ መምዕባል እዚ ኣቶሚክ ቦምብ ዝፈልጡ ነይሮም። ፕሮጀክት ማንሃታን ማለት መምዕባል ኣቶሚካዊ ቦምብ ድሉ ኮይኑ ክሳብ ዝውዳእ ልዕሊ $2 ቢልዮን ኣሜሪካ ወጻኢታት ተገይሩሉ። ኣብ መፋረቕ 1945 ከዓ ንጥፍኣት ጃፓናውያን ክውዕል ምድለዋት ተጻፈፈ። ብልዑል ምስጢር ዝተታሕዘ ምስራሕ ኣቶሚካዊ ቦምብ ናይቲ እዋን ምክትል ፕሬዝደንት ኣሜሪካ ዝነበረ ትሩማን እውን ይፈልጥ ኣይነበረን። ኣብ 12 ሚያዝያ 1945 ፕሬዝደንት ፍራንክሊን ሩዝቨልት ምስ ሞተ ምክትሉ ዝነበረ ትሩማን ፕሬዝደንት ኣሜሪካ ንኽኸውን ቃለ ማሕላ ፈጸመ። ቃለ ማሕላ ድሕሪ ምፍጻሙ ድሕሪ ሓደ መዓልቲ ብዛዕባ መምዕባል ምስጢራዊ ኣቶሚክ ቦምብ ተነግሮ። ብ17 ነሓሰ 1945 መበል 33 ፕሬዝደንት ኣሜሪካ ፕሬዝደንት ሃሪ ትሩማን እቲ ብምስጢር ተታሒዙ ዝነበረ መምዕባል ኣቶሚክ ቦምብ ንሓይልታት ኪዳን the big tree እቶም ሰለስተ ሓያላን ዓለም ማለት ጆሴፍ ስታሊን መራሒ ራሽያ ነበር
ዊንስተን ቸርችል መራሕ ዓባይ ብሪጣንያ ነበር ብዛዕባ ተኽእሎ ምጥቃም ኣቶሚክ ቦምብ ኣካፈሎም ከም ውጽኢቱ ድማ ኣተባብዕውን ኣብ ሓሳቡ ረዓሙን 10 መዓልቲ ድሕዚ ስምምዕዚ መንግስታት ቻይና ዓባይ ብሪጣንያን ኣሜሪካን ጃፓን ብዘይ ቅድመ ኩነት ኢዳ ክትህብ እንተዘይኮይኑ ግና ክድምስስኣ ምዃነን ኣፈራርሓ ናይቲ ሽዑ ጃፓናውያን መራሕቲ ብዛዕባ እቲ ተጠንሲሱ ዝነበረ ህዝቢ ክቐዝፍ ዝኽእል ኣቶሚክ ቦምብ ዝኾነ ይኹን ኣፍልጦ ስለ ዘይነበሮም ንጻውዒት ናይ ዘን ሓያላት ሃገራት ኣቓልቦ ኣይሃብዎን ጻውዒት ሓይልታት ኪዳን ዘይሰምዐ ስርዓት ጃፓን ብውሳኔ ዘን ሃገራት ክድምሰስ ተወሰነ ብ6 ነሓሰ 1945 ብ29 ዝዓይነታ ወታደራዊት ነፋሪት ኣሜሪካ ኣብ ውሽጣ ሊትል ቦይ ዝብል ስም ዝተሰየመ ዓይነት ኣቶሚክ ቦምብ ጽዒና ካብ ከባቢ ደሴት ቴንያን ብኮሎኔል ፓውል ቲባትስ ተመሪሓ ኣብ ሰማያት ከተንሳፍፍ ጀመረት እዛ ኢኖላ ገይ ዝብል ስም ተጠሚኣ ዝነበረት ነፋሪት ወጋሕታኣ ብሰላም ንዘንግሀት ከተማ ሂሮሺማ ልክዕ ሰዓት 8:40 ንግሆ ኣጸልመተታ እዛ ሓደገኛ መጥቃዕቲ እዚ ካብ ከተማ ሂሮሺማ ሓሊፉ ብኩሉ ማእዝናት ዛ ከተማ ክሳብ 5 ስኩዌር ማይልስ ርሕቀት ማለት ክሳብ 8 ኪሎሜትር በጽሐ ናይ ዝሳዕቤን ድማ ካብ 70 ክሳብ 80,000 ጃፓናውያን ማለት ነበርቲ ከተማ ሂሮሺማን ከባቢኣን ኣብዛ ጸላም ንግሆ ሞቱን ቆሰሉን ጃፓናውያን በቲ ዘይተጸበይዎ መቕዘፍትን ዕንወትን ተሰናቢዶም እኳን ተነበሩ ኢዶም ግን ኣይሃቡን ብመሬትን ብባሕርን ምስተን ሓያላን ሃገራት ማለት ምስኪዳን ሓይልታት ጥምጥም ቀጸሉ 3 መዓልቲ ድሕሪ መጥቃዕቲ ከተማ ሂሮሺማ ካልእ ቦክስ ስታር ዝተሰሜት ብ29 ወታደራዊት ነፋሪት ፋትማን ስሙ ኣቶሚካዊ ቦምብ ጽዒና ብሜጀር ቻርለስ እናተመርሐት ሰማያት ክትሓርስ ጀመረት ልክዕ ሰዓት 11:01 ጃፓናዊት ከተማ ናጋሳኪ ዕጫ ከተማ ሂሮሺማ በጽሓ ከተማ ናጋሳኪ ዕሮት ከም ዘጋጠማ ረፋዳ ጸልሚቱ ፀሓያ ጥፍአት ነበርታ ድማ በዚ ያስካሕካሒ መጥቃዕቲ ካብ 35 ክሳብ 45 ሽሕ ህይወቶም ክስእኑ ከለው ክሳብ 60,000 ዝኣኽሉ ድማ ቆሰሉ በቀይሕ ሰራዊት ዝፍለጥ ዝነበረ ሰራዊት ሩስያ በአጋር ሰራዊት ንምድምሳስ ጃፓን ኣብ መሬት ጃፓን እግሩ ዋምቢሩስ ኣብ ርእሰ ከተማ ጃፓን ከተማ ማንቹሪያ በጽሕ ነበረሞ በአዕነውቲ አቶሚካውያን ቦምቡታት ተሰናቢዱ ዝነበረ መራሒ ጃፓን ሃፀይ ሂሮሂቶ አሜኒሉ ስዕረቱ ብምቕባል ኩናት ደው ክብል ጸውዐ ብመንጽር ወታደራውያን አመራርሓ አሜሪካ ንምዕናው ስርዓት ጃፓን ኣዋርሕ ክወስድ ዝኽእል መደባት ተሓንጺጹን ከሎ እቲ በኣፍልጦ መንግስቲ አሜሪካን ውሑዳት ተመራመርትን ዝተሰርሐ አቶሚካዊ ቦምብ ኣብ ውሽጢ ሓጺር መዓልታት ነቲ ናይ ነዊሕ እዋን ትልሚ ኣሕጸሮሞ ብ2 መስከረም 1945 ድማ ካልኣይ ኩናት ዓለም ብወግዒ ተዛዘመ ሬድዮ ኤረና ናይጄሪያዊ ሳዕሳዓይ ባለት ዝተባህለ ሓደ ካብ ዓይነታት ሳዕስዒት ልብን ስምዒትን ብዙሓት ካብ ምትንካፍ ሓሊፉ ሕልሙ ከተግብረሉ ዝኽእል ዕድል ተፈጢሩሉ ወዲ 11 ዓመት ናይጄሪያዊ አንቶኒ ማዱ ኣብ ርእሰ ከተማ ናይጄሪያ ከተማ ሎጎስ ዝነብር ኮይኑ ምስ ክንድኡ ዝኾኑ ካብ ናቱ ዓይነት ተውህቦ ዘለዎም ቆልዑ ውሑዳት ሰዓታት ኣብ ሰሙን ትምህርቲ ናይ ባለት ሳዕስዒት ይረኽቡ ባለት ሳዕስዒት ህይወተዩ ቢሉ ብቃሉ ዝመስከር አንቶኒ እቲ ኣብ ቤት ትምህርቲ ዝወሃቦ ትምህርትን ልምምድን ንዕኡ እኹል ስለ ዘይኮነ ኣብ ዝህለወሉ ኩሉ ቦታ ኮይኑ የስዕስዕን ይላመድን ከምቲ ኣብ ማዕከናት ዜናታት ዝሃቦ ቃል ድማ ኣብ ዓበይት መድረኻት ዓለም ደይበ ክስዕስዕ ናይ ኩሉ ግዜ ሕልመይ ስለ ዝኾነ ኣብ ኩሉ ቦታኤ ዝስዕስዕን ዝለማመድን
ምኽንያቱ ብምልምማት ጥራሕ ናብ ዝደለኽዎ ክበጽሕ ከም ዝኽእል ስለ ዝርዳእኒ ናይዚ ሓደ ኣብነት ድማ ኣብ ከተማ ሎጎስ ኣብቲ ዝነብረሉ ማለት ትሑት ደረጃ መነባብሮ ዘለዎም ሰባት ዝነብሩሉ ከባቢ ኣብ ኣፍ ደገ ዝናብ እናዘነበ ብዘይ ጫማ እናሳዕስዐን ከሎ ዝሓለፈ ወርሒ ኣብ ኢንተርኔት ብመልክዕ ቪድዮ ተዘርጊሑ ነይሩ እዚ ቪድዮ ማለት ኣንቶኒ ማዱ ነቲ ከም ህይወቱን ኣዝዩ ከም ዘፍቅሮን ዝገልጾ ሳዕስዒት ኣብ ዓለም ሙሉእ ክባጻሕ ግዜ ኣወሰደሉን ሚልዮናት ሰባት ኣብ ዝተፈላለዩ ማሕበራውያን መራኸቢታት ሪኦሞን ክቀባበሉሉን ቀንዮም ዓበይቲ ሚድያታት ከም በዓል ቢቢሲ ከይተረፋ ሽፋን ሂቦንኦ ብፍላይ ድማ ውሪት ተዋሳኢት ጸላም ኣሜሪካዊት ቫዮላ ዴቪስ ኣብቲ ናይ ትዊተር ገጻ ምስ ለጠፈቶ ዝርግሓት ቪድዮ ከዓቢ ክኢሉ ተዋሳኢት ቫዮላ ከምዚ ክትብል ኣብ ልዕሊ እቲ ቪድዮ ኣድናቆታን ተመስጥኣን ኣስፊራ ነይራ ጽባቐ ህዝበዩ ዘዘኻኽረኒ ሽሕኳ ገዘፍቲ ጸገማት ኣብ ቅድሜና ተገቲሮም እንተሃለዉ ሓድሽ ነገራት ካብ መፍጣር ካብ ምንስፋፍ ህይወትና ብዝደለናዮ መንገዲ ካብ ምስኣል ብብርቱዕ ስምዒትን ፍቕርን ክንነብር ኢና ህዝብና ከዓ ንዘለኣለም ክንሳፈፍ እዩ ባለት ክስዕስዕ ከለኹ ጥራሕዩ ኩሉ ነገር ክገብር ከም ዝኽእል ዝስማዓኒ ዝበለ ኣንቶኒ ኣቓልቦ ናይ ብዙሓት ድሕሪ ምስሓቡ ዘይከም መብዛሕትኦም ኣፍሪቃውያን ቆልዑ ሕልሙ ተጋሪዱ ከይተረፈ ኣብ ኣሜሪካ ከተማ ኒውዮርክ ዝርከብ ፕሬስቲጅስ ዝተባህለ ናይ ሳዕስዒት ባለት ካምፓኒ ናይ ትምህርቲ ዕድል ስለ ዝፈጠረሉ ኣብ 2021 ናብ ኣሜሪካ ከይዱ ከመሃር እዩ ቫዮላ ዴቪስ እውን ብወገና ንወዲ 11 ዓመት ኣንቶኒ ኣብ ኣሜሪካ ባለት ቲያትር ተረኺቡ ልምምድ ክገብር ዕድል ኣመቻችኣትሉ ኣላ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንስያት ንሎም ዘዳለናዮም መደባት ከም ዝተኸታተልኩም እዮም ነይሮም ኣብ መደብኩም መደብ መንስያት ንዝህልወኩም ሕቶ ይኹን ርእይቶ ከምኡ እውን ብዝተፈላለዩ ንመንስያት ይምህሩን የዘናግዑን ዝበልኩሞም ትሕዝቶታትኩም ክትሳተፉ ምስ ትደልዩ በኣድራሻና ሬድዮ ኤረና @gmail.com ወይ ድማ ብናይ ፌስቡክ ኣድራሻና መደብ መንስያት ኣብ ሬድዮ ኤረና ብምባል ክትከታተሉና ከም እትኽእሉ ክንሕብር ንፈቱ ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንስያት ኣብ ሬድዮ ኤረና ትዕዝብተይን ብድሆታትን ይኣክል ዶክተር ሞጎስ ያዕቆብ ካብ ካናዳ هذه إذاعة إرنا هنا إذاعة إرنا الدولية إنه يأكل كاب نبل عمو تحلفو كل بايتوتاتن صلالاتن ون عمتاو ገምጋም ክገብር እዋኑ ኮይኑ ይስማዓኒ እቲ ሓያል ጎኑ ዝዕንትረሉ ድኹም ጎኑ ድማ ዝጽገነሉ መድረኽ ሓስስ ክብል ኣለዎ ዝያዳ ንኣድማዕ ስራሕ ዘዳለዎ ስልትን ብልሓትን ክቐይስ ኣለዎ ገስጋስን ምዕባለ ይኣክል ንትዕዝብታተይ ክሕግዘኒ ኣብ 3 መድረኻት መቃቂለ የቕርበልኩም ቀዳማይ መድረኽ ድርኺት ንለውጥን ሃገራዊ ጉቡእ ድልውነትን በቲ ባህንደበ ዝተፈጥረ ለውጢ ኣብ ኢትዮጵያ ዝመጸ ጉዳይ ኤርትራን ኢትዮጵያን ዶባት ግጭት ኮሎኔል አብይ አሕመድ ብዘይ ቅድመ ኩነት ውዕል ሰላም ተቐቢል ያለኹም ስበለ ኣብ ሃገራት ዘይኮነ ኣብ መንጎ ውልቀ ሰባት ዝተገብረ ውዕል ሰላም ህዝቢ ኤርትራ ሓቀኛ ምስሊ መራሒኡን ጥልመቱን ብግልጽ ዘርአየ ኩነት ብምንባሩ ከም ግብረ መልሲ ድማ ህዝቢ ወጽዑ ከብቅዕ ኣብ መራኸቢ ብዙሃን ከይተኸወለ ብድምፁ ወፂኡ ይኣክል ምልኪ ፍትሒ ይንገስ ምልኪ ይፍረስ ሃገርና ብራዕዲ ዘይኮነ ብፍትሕን ቋምን ክትመሓደር ኣለዋ ብማለት ሃገርና መግዛእታዊ ድባት ዘይኮነ ብደምን ይዕጽምቲ ጀጋኑን ዝተሓጽረት ሃገር ክብራ ክምለስ ሓፋሽ ዋና ሃገሩን መጻዕ ዕድሉን ክኸውን ጥርናፈይ ኣክል ኣብ ኣድራሻት ባዕዳውያን ሃገራት ዘይኮነ ኩሉ ውፅእ ህዝቢ ካብ ኣድራሽ ልቡ ዝወፀ ፍቕሪ ሃገሩ ነዲዱ ምስ ውሽጡ ተጋቢኡ ባዕሉ ዋና ለውጢ ክኸውን ንሃገሩ መሪሕ ተራ ክጻወት መብጻዕ ዝኣተወሉ ፍሉይ ፍጻሜ ኣብ ታሪኽና ነይሩ ሰንሰለታዊ ቃልሲ ወለዶታት ከይብተኽ ሰንሰለታዊ ቃልሲ መላግቦ ወለዶታት ኮይኑ ናብ ካልኣይ መድረኽ ዘሰጋገረ ኩነቲ ነይሩ ክበሃል ይከኣል ካልኣይ መድረኽ እቲ መድረኽ ዝያዳ ውደባን ምውሃድን ቃልሲ ዘድሃበዮ
اتناي ولك تبقصون درخيتن ናይ ሓባር ስራሕ ምስራሕ ኣገዳስነቱ ብምርዳእ ካብ ውልቂ ዝተበገሰ ናብ ከተማታት ዞባዊ ጥርናፈ ፈጢሩ ራእዩን ዕላማታቱን ኣነፂሩ ተወዲቡ ክቃለስ ድማ እቲ ኣገዳሲ መድረኽ ቃልስናይ ነይሩ እቲ ዝበስሐ ግዜን ጉልበትን ዝበልዐ ድማ ሙቃም ክፍልታትን ምንዳፍ ዓንዲ ሕግን ስትራቴጂካዊ ሰነዳት ምድላውን ነይሩ ጎኒ ጎኒ እዚ ካብተን ቀዳምነታት ተዋሂቦን ዝቆማ ክፍልታት ጎስጓስን ሓበሬታን ኮይነን ከምቲ ዝድለ ኣድማዕን ትፅቢት ህዝብን ስራሓት ፈፂመን እኳ እንተዘይትበሃላ ዜናን ሓበሬታን ይኣክል በብሃገሩ ዝፍኖ ዘሎ ዓብ ኣስተዋፅኦ ኣለዎ እንተኾነ ግና ክሳብቲ ንብህጎ ዓለምለኻዊ ይኣክል ዝቐውም ንእሽቶ ደረት መዝነት ወሲዱ ብሓባር ዝስርሓሉ መንገዲ ክናደእ ምተገብኦ ምስቲ ኣብ ቅድሚና ተገቲሩ ዘሎ ብድሆ እቲ ገስጋስ ይኣክል ብዝግብኦ ቅልጣፈ ክጓዓዝ ዘይምኽኣሉ ንብዙሓት ድሌት ፍትሒ ተስፋ ቁሪፁ ናብ ድሕሪት ይመልስ ኣሎ ጎኒ ጎኒ ዝውን ኮቪድ-19 ብምኽሳቱ ነቲ መደባት ኣዝዩ ጸሊዎ ይርከብ እዚ ተረኽቦ እውን ኣብ ምምካት ለበዳ ሕማም ኮሮና ናብ ማዓስከራት ሓይሊ ዕማም ብዓለም ደረጃ ዘርኣዮ ስራሕ ኣዝዩ ዝምስገን ጥራይ ዘይኮነ ናብ ሳልሳይ መድረኽ ዘሰጋግር ትካላዊ ኣሰራርሓን መንእስያት መሪሕ ተራ እንዳተፃወቱ ተመክሮ ከጥርዩ ዝሕግዝ ባይታውን ፈጢርዮ ሳልሳይ መድረኽ እዚ መድረኽ ኣብ መላእ ዓለም ዝርከብ መሰረታት ህዝባዊ ቃልሲ ይኣክል ብዓለም ደረጃ ቆይሙ ተዋሂድካ ግብራዊ ስራሕ ምስራሕ እዩ እዚ መድረኽ እውን ብሸውዓተ ሃገራት ካናዳ ኣሜሪካ ዓባይ ብሪጣንያ ሽወደን ፈረንሳ ዴንማርክን ስዊዘርላንድን እቲ ስራሕ ብምውሃድን ልዝብን ይቕፅል ኣሎ ወከልቲ ሃገራት እውን ዕማማቶም ተመቃቂሎም ዝከኣሎም ይሰርሑ ኣለዉ እቲ ክዕመም ዝድለ ብዙሕ ግዜን ተወፋይነትን ስለ ዝሓትት ብወለንተኛታት ሕልንኦም ኣገዲድዎም ካብ ናይ ውልቃዊ ውራዮም ማለት ስድራ ቤቶም ስርሖም ድቃሶም ሰዊኦም ይገብርዎ ስለ ዘለው እቲ ተወፋይነትን ተገዳስነትን ኣብ ኩሉ ሓደ ይኮነን ብተወሳኺ ፍልሊ ተመክሮን ትፅቢትን እውን ካብቲ ካልእ ብድሆ ናይ ዝመድረኽ እዩ هذه إذاعة إرنا هنا إذاعة إرنا الدولية እዋናዊ ብድሆታትና ብሓፈሹ ክረአ እንከሎ ህዝቢ ኤርትራ ዝገጥሞ ዘሎ ብድሆታት እዚ ዝስዕብ ክትቀስ ይከኣል ኣዕናዊ ፖሊሲታት ኣጽናቲ ስርዓት ኢሳያስ ውልቀ ምልኪ ኣጽናቲ ኢሳያስ ከውል ሕማም ኮሮና ኣሳቢቡ ምንቅስቃስ ከልኪሉ ህዝብና ጥሜት ይቐትሎ ምህላውን ህዝብና መሰረታዊ ኣገልግሎት ተሓሪሞ ምህላውዮ ወፃእ ዝምድናታቱ ንረብሑ ኮይኑ ካብ ማዕቀብን ተነፅሎን ተገላጊሉ ናብ ጸላዊ ዞባዊ መርሓ ኮይኑ ሳዕቤኑን ዕንወቱን ድማ ናብ ወለዶታት ዝሰግር ፖለቲካዊ ውድቀት ቁጠባዊ ውድቀት ማሕበራዊ ቅልውላው ዝወስድ ይስጉም ምህላዎ ኮቪድ-19 ከም ጸጋ ወሲዱ ንበትረ ስልጣኑ ይጥቀመሉ ጥራይ ዘይኮነ ንወተሃደራዊ ዕንደራን ጸጥታዊ ስግኣትን ምዃንዮ ባህርያዊ ብድሆ ኮቪድ-19 ዘስዕቦ ዘሎ ቁጠባዊ ፖለቲካውን ማሕበራውን ቅልውላው ስምብራቱ ዘይሓዊ ንሃገርና ምስቲ ዘሎ ጉዕዙ ምሕደራ ካልእ ተወሳኺ ዕዳን ብድሆን ምዃንዮ ዕዝለን በጣውን ነታ ካብ ኢድ ናብ ኣፍ ዝነብር ሓረስታይ ሃገርና ሕርሻዊ እቶቱ ኣዝዩ ሃስዮ ብምህላዎ ዞባዊ ፖለቲካዊ ነውፂ ቁልጡፍ ፖለቲካዊ ኩነታት ዝዋና ይቀያየር ምህላው ድልዱል ብቑዕና ሃገሩ ዝሓምም ጥርናፈ ዘይምህላውን እቲ ኩነት ዝሓየለን ረብሑ ክሰርሕ ረብሓ ሃገርናን ህዝብናን ንኸስሮ ምህላውና ብቕዓትን ቅርፅን ተቃውሞ ሓይሊ ንስርዓት ግደፍ ክገጥሞ ዝኽእል ሃገራዊ ጥርናፈ ክሳብ ሕጂ ዘይምፍጣርና ከም ወኪል ህዝቢ ኮይኑ ቀዳምነትን ረብሓን ህዝብና ዘቐድም ክንሃንፅ ዘይምኽኣልናውን ኣዝዩ ዘተሓሳስብ ጉዳዩ ተበላሓትነት መሃዝነት ተወፋይነት ሕፅረት ኣብ ተቓለስቲ ዘይምህላውን እቲ ካልእ ጸገም እዩ ነዚ ብመልክዑን ትሕዝትኡን ፍሉይን በዳህን ኩነት እንዳሃለወ ኣብ ክንዲ ብሓድሽ ቅድን ምህዞን ምብዳህ ብእዋኑ ዝሓለፎ ጸቢብ ፍልልያት ፈጢርና ንጓዓዝ ምህላውናዮ ነዚ ሓድሽ ብድሆ ብኣረጊት ኣገባብ ክትገጥሞ ምፍታን ዘርባሕ ኣይኮነን ኣሰላልፋ ክዕቀን ዝግብኦ ንዕላማታቱ ሸቶታቱ ብዝመደቦ ይሃርም ምህላው እንዳገምገመ ኣብ ክንዲ ምኻድ ንዝመደቦ ጓስዩ ሓድሽ ምዕባለ ብዝተፈጥሮ እዋን ንምምላሱ ዝያዳ ግብረ መልሲ ምሃብ ንመደባት ጓስዩ ኣብ ሓድሽ ስራሕ ምጽማድ ኩሉ ሓይሉ ድማ ኣብ ግብረ መልሲ ምሕላፍ ይመስል ተጓዕዞና ሳልሳይ ውርሻታት ቃልሲ ዝፈጠሮ ብድሆን ጽልዋን እቲ ዘይከሓድ ሓቂ ብረታዊ ተጋድሎ ህዝቢ ኤርትራ በቲ መሪር መስዋዕቱ ናጽነቱ ክጭበጥ ምኽኣል እዩ ኣብ ጉዕዞ ድማ ንኣስታት 50 ዓመት ዲሞክራሲያዊ ኣገባብ ዘይኮነ ፍጹም ወተሃደራዊ ምምሕዳር
أوشتي النفس وكف أكل حبرة سبنا تسريتو أفتت حافل اللي دما زيادة قنت أوي بعند رأسو دما والكأسوات زعبيلو ترنافة ويتكال زنقصلو كنتين أوريسنا أبقع زونات النت مقرمتا زحاتتو قنسألو اتخال وغن دما وغن حرنت ويدما حتو مسل اوانو خمزي كونا حاسيبو أمو حاس نات النت مدهاب اتخال حتو مسل دحرين التحساسبلو زبل الرأية كان بهلي توسيدو زعنو النخويني سمعني ولا أبتل حيروس تولع دباو كينات كي ترفة ترايدوبنا ايتحانسات دحريو نركبلو زبل رئيتون كابتي عمري أتنات سنة وحقو داي مسلاني حتو مسلن ديموكراسن كن اللي ما مدوس لزيت أنحنا كساب حجي واقع حفلنا اللو ورشا قالسي إرترا ورشانا قبل علن تحتي زيادة دما وتهدراو ميلا سلطان بوحدات تقبيتو نحمسا عمتات سرتس لزخونا تغالاساي أمونغون عمتات سلمدو تأزاز مقبال قبل علي ناب تحتي مستحجي كانت تأتاتوون فتن كاب تحتي نلعل تغرقيرو فرحن تنكاقان تحاويسو رئيسة أمان نتات في إركاب زيادة دما نقفتا وي أبر كيركبني مستولنتاون أبتر فق زينا نكالس مهلاونا وتسيتي وحد قعزو دما زقمتاو جيرو قاسنا يعقتو مهلاويو حفاش دما تسفاي قرص ألو بمنصرو دما أصنات السرعات مولو قزيوم زتوهبوم تأزاز كتكبرو زيادة يسرحو دقفتم أون بهلقن سمعتن بمخانوم وطعا زي رأيوم سلازخونو توفيوم كي تتصوعو أبيت كي تلأخو إنخو زبلو بمخانوم قعزونا يدناوغيو اتزحلفه قعزو برتاو قالسي زتفلالي حسابات زأنقد زيكونا فولي رئيتو زلو بل حساب زغنسأللو هموتي حاليفو اتو قعزو دما أم السوار مفللاي زتهانسا ودب كهنت متنحيو أبكندي حيال ترنافه ويكا أو الدابة زيادة والكأسابات زعبيلو مقلال زعسلو قعزو هنيرنا كموت إتو دما نمحبر عند حقي مئزاز نبدمتي زسعركايو أمين كام سراحي تلمدن مريحنة ودبات ننويح كوعزو درجات السلاتيوم زخور يوتيو ناتو كالت ارنافق فتر كم لمدتر ايو خوينوس انيحو بزمت اندما ابكند موهاد زيادة من ربح ودبات كابتا اكال تساورنت مسانن زعابي علامة مرسعينيرو تكالاوي اسرارحا فتسوم ايتلامدنايون بقوع محبرن صفوف تكالاوي اكايدان كنهانس اي بقعنان كلو بامنت رايقيت انيحو كل مدبات سراح قبل علي توديون تحتي ورد تسرحو سرحات كي ترفى أي نقركانيو ما هازلنت تبالحاتنت تحتاتنت فتو ما يسرحنيو اتم الرباح ودباز زفترو مثل كايتو مكرون تكالاوي أسرارحا نابنوس ولدوك محلال فايك ألن إذا ولدو أبكن دخف استجمرة زهانت بوزوح قزي حدش كرتسن أقواب أسرارحان كانت تأتاتو بوزوح قزي يوسد زتو الدبا حيل هكدف كنقت مودما أي بقعنان راديو إرنا ربعي بدهوتات حترت تموكرون رديتن زفترو يأكل كمزباو بوليتيكاو من قصقاس كوينو مسجمرة اتوانا نايلوت هزبي بعند رأسو دما كتماتاتين انتخونا اتبدهو اتين هزبي وحدات مريتو حلفنت مسحابة بدحريقو نوكلتو اي تغتاتلو من اي تابعو من قدلت مزهلوم أرام سقمتن موصاد حتوتات يخون تبصاوا يقبلنيو نبعلو تساتافنت أو قبائتات كاب علت نبعلت ندا قول ليزمت اتن سلست عبيت مسارتاوي روقحيتات نايك ألسي مالت حساب ويكا تقداسنت جنزب كمون اتوم استمرسو تقداسنت سلازلوم تزي كوينو أم محدراوي كلت بقعتها اللو مالت ايكونن سلازد ما بقعت كالاوي أسرار حاكهانت اي بقعن برقت اتسراح نايولن تابو مخانو اتزو في يوحد حترت قزين عقمن تدميرو جيجاتات كقبر قدن يخون اتقعزو دما سقمتاوي خونمو نتهز اتصنت اي ملسن تسفاي قرز كموتيتو دما مكساس اب حد يسعب مدبات كايس كامسراح نمدبات زساسي استراتيجيكاوت ان امنداف عقمي حطرو كموتيتو بقبو من محدراوي تكنيك كتأتاتو يتقام أمانغو رئيتو هزبن والكاو رئيتون مسساي تقام وساني قبائتات أمو كسقوط رحيزو نابز ملكتو أكال نتقبار زخيد كم ردو توسيدو يقتصل ويدما بخال قونا وفتسامي تتسأليو إرساع قدام النتاتنا مسحات حدا خبت حالي خو حيزونا زلو قدايو
ዘለና ጸጋን ድኻምን ኣብ ግምት ብዘይምእታው ብዙሕ ጉባኤታትን ኣኼባታትን ግዜን ጉልበትን ዝህልቕ ዘሎ ጉዳዩ እቲ ዘተ ኣብ ከተማ ኣብ ሃገርን ዝግበር ዳርጋ ፍሊ የብሉን ሓደ ዓይነት ኮይኑ ረኺበዮ ብፍላይ ኣብ ዋትሳብ ወይ ድማ መራኸቢ ብዙሃን ኣባላት ዝግበር ዝርርብ ፍሉይነት የለን ኣብ ከተማ ዝግበር ዘተ ዝያዳ ተግባር ዝምልከት ኣብ ሃገር ድማ ስልታዊ ወይ ከዓ ስትራቴጂካዊ ክኸውን ምተገብአ ስለ ዝኾነ ድማ ካብ ስሙን ቁርጹናት ሒዙ ካብ ላዕሊ ናብ ታሕቲ ዝመስል ስነ ሓሳብ ሒዙ ይርከብ ኣብ ክንዲ ኣዋሃሃዲ ዝብል ኣቦ ወንበር ይብል እዚ ድማ ኣብ ክንዲ ምውሃድ ምእዛዝ ይስምዕ ብርግጽ ግን ክሳብ ኣነ ዝፈልጦ እቲ ዝስራሕ ዘሎ ምውሃድ ክነሱ ብዓይነት ዓዘብቲ ግና ምእዛዝ ይስምዕ ኣሎ እዚ ድማ ጌጋ ሓበሬታ ዝህብ ዘሎ ይመስለኒ ሬድዮ ኤረና ሓሙሻይ ሕፅረት ኣምር ዲሞክራስን መሰልን ኣምር ዲሞክራሲ ኣብ ዓዲ ሃገር ኮይና ዲሞክራሲ እንዳተቋደስና ንሕና ብንሕና ኣብ እንራኸበሉ ኣጠቓቕማ ዲሞክራሲን ስሕቶ ዘለና ይመስለኒ ንሕና ኤርትራውያን ንናጽነትን ዲሞክራሲን ክንዝምረለን ወይ ክንደርፈለን እንተዘይኮይኑ ክንነብሮ ይተዓደልናን ኣብ ስደት ኮይና ንገብሮ ቃልሲ ኣብ ትርፊ ግዜናን ብወለንታን ከምኡውን ዝቕይድ ሕጊ ይግበር እዩ ግና ሳዕቤን የብሎን ክቃለስ ዝመፀ ሰብ ብድምፂ ምስ ተሳዕረ ክሳብ ኣብ ዕላማ ፍልልይ ዘይሃለወ ኣብ ክንዲ ንብዙሓት ተማእዚዝካ ምኻድ ድምፂ ኣይተሰምዐን ብማለት ነብሱን ደገፍቱን ሒዙ ካልእ ውድብ ወይ ጥርናፈ ፈጢሩ ይጓዓዝ ከም ሳዕቤን ድማ እቲ ተቓላሳይ ኣብ ክንዲ ብዙሕነት ዘረጋግጽ ሓደ ዓይነታት ተሓሳስባን ኣመጻጽቃን ዘለዎ ጥርናፈ ይፈጥር ከም ውፅኢቱ ድማ 30 ፖለቲካዊ ውድባት እልቢ ዘይብለን በርጌሳዊ ማሕበራት ውፅኢት ንዲሞክራሲ ዘይምእዛዝ እዩ ዝኾረየ ድማ ኣባል ይሃልዎ ኣይሃልዎ ትካል ያኽብሩለይ ዝብል ጠለብ ይመጽእ ከም በዓል ብርኪ ኮይኑ ድማ ምስ ይኣክል ውዕላት ክፈራረም ይህቀን ብወገን ይኣክል ድማ ኣብ ከከተማኹም ኣባላት ኩኑ ዝብል ስነ ሓሳብ ኣሎ ነዚ ብኸመይ ተተዓርቆ ድማ ሕንቅል ሕንቅሊተይ ይኸውን እቲ ዲሞክራሲ ውርሻ ድማ ኣብዞም መንእስያት ሰሪጹ ሓሳበይ እንተዘይተቐቢልኩሞ እወፅ የለኹ ኢሉ ኣብ መራኸቢ ብዙሃን ቀሪቡ ሓጢኣት ኣለይቲ ወይ ኣወሃሃቲ ዝርዝር እዚ ድማ ብዙሓት ናብ ስቕታ ይሸመም ኣሎ እቲ ዝገርም ከሳሲ ዋላ እቲ ብውልቂ ብስም ማሕበር ዝተፀሓሓፎ ከይተረፈ ናብ መራኸቢ ብዙሃን ይፍንዎ ኣብ ክንዲ ንህግደፍ ድማ ናብ ነብሲ ምክልኻል ሓይሉ ወዲኡ ደውታ ይዓስሎ ስለዚ እቲ ዝዓበየ ስእሊ ከነማዕዱ ከድልየናዮ ውልቀ መሰልን ትካላዊ ኣሰራርሓን يأكل كم هزباو من قسقاس مسرت نقبلات زملكت بمسرت عند حقي كتماتات تسامع علو أبايتو ويتصلال عند حقي أو هايدو تسامع علو مسل أبالنتي الرقاقز انتو خونه مسل مزراب مسل امنت مسل متأخبات كالوقت مسلات النبهقوم كساب مسل نايكال السب زيتان كفاك فكرلو خمزلو نسحتو زلنا قدايو حدا أبال كم ترنافي ويوهادي حلفنت مزوهبو والكاوي بهاقتاتو زي كونه نزوكلو محبر زربح سلطاون استراتيجيكاوي زمدناتاتن سرحاتن كوسري خقل ازوون بمسر السلطان حلف نستوهبويو جينات الكالاون والكاون عغمتات أم مخعبات سلزركب بزوحا قفاتي رأيو بعلو مرحتها قراتن أكاي تعبيت تكالاتون أما خرتي أبقنم جيرم زنطفو زلو ኣብ ጉዳይ ሃገርና ግን ወለንተኛታት ጉዳይ ሓዳሮ ምን ህይወቶ ምን ጓስዮም ብዘይ ክፍሊ ዝገልግሉና ዘለው ንዋይ ሓሳብ ሞራል ከሃብና ብዙሕ ተጸቢና ብዙሕ ግዜ እልብ ዘይብሉ ነቐፌታ ነዝንበሎም ኣለና ውሑድ ሂብና ብዙሕ መሳለጥያን ደገፍ ዘይብሎምን ክነሶም ብዙሕ ንጽበ ዘለና ኮይኑ ይስማዓኒ ሬድዮ ኤረና ሕጽረት ብቕዓት ኣብ ምእላይ ፍልልያት ከም ዝቐዲሙ ዝተገልጸ ንኣክል ዝመርሑ ዘለው ዝኸፍልዎ ዘለው ዋጋ ኣዝዩ ብዙሕ ምዃኑ ንኹሉ ዜጋ ቡርህዮ ምዝ ኣብ ላዕሊ ዝተገልጸ ሕጽረታትን ብድሆታትን ብመጠን ህዝቢ ዝጽበዮን ብሃግታትን ብዙሕ መረረን ነቐፌታን ይውሕዝዮም ዛጊት ምስቲ ተሰላሲሉ ዘሎ ስራሕን ተወፋይነትን እንተኾነ ግን ነቲ ዝመጽእ ነቐፌታውን መሰረት ኣልቦ ኢልካ ዝሕለፍ ኣይኮነን ነትሩ ኢጌጋስ ተፈጸመ ኣብ ክንዲ ብንጽህና ይቕሬታ ሓቲቱ ቅኑዕ መእረምታ ወሲዱ መብጽዓ ናብ ህዝቢ ኣትዩ ጉድለታቱ ኣሪሙ ወይ ድማ ይቕሬታ ሓቲቱ
በብእዋኑ ዘይበሃሎ ሩኡይ ጌጋ እንተኾይኑ ስልጣኑ ናብ ዝሃቦ ህዝቢ ኣረኪቡ ብትሕትና ዝወርድ ብዙሕ ግዜ ጓሲዎ ምንም መልሲ ከይሃበ ጸማም እዝኒ ሂቦ ይሓልፍ ወይ ድማ ነቲ ዝኸሰሶ ዘሎ ነቕፌታ ዘስዕብ መልሲ ዘይምሃብ ሓደ ካብቲ ነዚ ህዝባዊ ቃልሲ ዘዳኽም ዘሎ እዩ ብፍላይ ባይቶ ሕቡራት ኣሜሪካ ተደጋጋሚ ዝተረኣየ መረረን ኣብ ቃልዕ ዝወፀ ነቐፌታን ዝግባእ መእረምታ ብዘይምግባር ንይኣክል ብኣሉታ ጸሊዎ ክበሃል ይከኣል እዩ ከምኡውን ኣብ መብዛሕትኡ ከተማታት ኣብ ውሽጢ ዘጋጥም ዘይምርዳእ ብሰሪ ሕፅረት ተሞክሮ ፍልልያት ወይ ዘይምርዳእ ምስ ዘጋጥም ብኸመይ ተኣልዮ ዝበልእ ክሳብ ዓንዲ ሕጊ ዝውዳእ ቀዳማይ ዕማም ክኸውን ዝግብኦ ሓባራዊ መረዳእታ ማለት ሰነድ ተሰማሚዑ ብዘይምብጋሱ ኣብ ብዙሓት ከተማታት ዝተፈጥረ ንኣሽቱ ዘይምቅዳው ካብቲ ተወፋይነት ተቓልስቲ ዘዳኸመ ይመስለኒ ሕፅረት ህዝባዊ ርክባት ይኣክል ኣብ መሳርዑ ምድልዳል ተጸሚዱ ስለ ዘሎ ኣብ ኪኢላዊ ዓቕሙን ትካላዊ ኣሰራርሓ ኣብ ምትእታው ብምጽማዱ እዚ ድማ ከም ስራሕ ስለ ዘይርአ ኣብ ሓበሬታ ምሃብ ካብቲ ዓብ ድኻም ይኣክል እዩ ሓበሬታ ኣብ ዘለናዮ ዘመን ኣዝዩ ኣገዳሲ እዩ ዘለናዮ ዘመን ሓበሬታ ስለ ዝኾነ ኣስተምሮ ይኹን ሓበሬታ መደባት ወፂዎ ይኸይድ የለን ሓበሬታ በብወገኑ ይኸይድ ብምህላው ውህደት ይሓፅሮ እሞ ከድምዕ ድማ ኣይከኣለን እቲ ኣዝዩ ዝገርም ድማ ኣቦ ወንበር ናይ ሓንቲ ሃገር ኣብ ፌስቡክ ላይቭ ቀሪቡ ንጅባ ውልቀ ሰባት ምህጣር ማለት ነቲ ህዝቢ ዝሃበካ ሓላፍነት ምንኣስ ኮይኑ ይስማዓኒ እዚ እውን መደብን ስትራቴጂካዊ ውሳኔን ዘይምህላው ኮይኑ ይስማዓኒ ኣብ ናይ ውልቀ ሰባት መራኸቢ ብዙሃን ዝቐርብ ሰብ ካልእ ንዕኡ ዝመጣጠን ክኸውን ይግባእ ኣብዚ እዋን መርበብ ሓበሬታ ብዘይምእኩል ኣገባብ ዝኽኣለን ዘይከኣለን ዝፈልጥን ዘይፈልጥን ሓበሬታታት በብወገኑ ክዝርግሕ ንሪኦ ኣለና ባይቶታት ይኣክል ክሳብ ጉባኤ ገይሩ ኣፈኛ ናብ መራኸቢ ብዙሃን ዝልእኽ እቲ ዘውርዶ ዘሎ ክሳራን ጽልዋን ዓብዪ ይኸውን ልዕሊ ኩሉ ድማ ይኣክል ሓበሬታ ክዝርግሕ ኣብ ካልእ ማዕከናት ዜና ስለ ዝምርኮስ ጽግዕተኛ ናይ ካልእ ኣካል ይኸውን ኣሎ ይኣክል ዘይቅበሉ ኣካል ይኹን ውልቀ ሰባት ስለ ዘለው ኣብ ጎስጓሶም ድማ ኣንጻር ይኣክል ክኸውን ግድን እዩ ንህዝባዊ ርክባት ዝምልከት ሓያር ስራሕ ድማ ይሓትት ኣሎ መደምደምታ ቀዳማይ ለበዋይ ፖለቲካውያን ሓይልታት ኣብዚ እዋን ዲክታተርያዊ መላኺ ኢሳያስ መንነትና ክብርታትና መብፅዓ ስዋኣትና ኣብ ዕዳጋ ውሪዱ ሸጠና ዘሎ ስርዓት ኣብ ምእላይ ኣርሂብና ክንሰርሕ ይላቦ ጽባሕ ኣብ ተቐዋማዊት ሃገር ድማ እቲ ዝሓሸ መብፅዓን መርሓ መጻኢ ዜጋታትን ዘውሕስ ይመርሓና ኣብ ጉዕዞ ሓርነት ተካእትመን እስያት ከነዳልው ድማ ጎኒ ጎኒ ክንዓሞ ዝግብኣና ሃገራዊ ዕማሚ እሞ ነስተውዕለሉ እቲ ካልኣይ ለበዋይ ድማ ንሓፋሽ ሕዝቢ ኮይኑ ነዚ ጉዕዞ ሓርነት ካብ ፍርቂ ንታሕቲ ዘይኮነ ካብ ፍርቂ ንምሉእ ገጹ ዝኸይድ ዘሎ ነዚ ምንቶ ጌርና ዓቕምና ዝፈቕዶ ጉዕዞ ይኣክል ክዕወት ክንጽዕረሉ ዘለና ጉዳይ ሃገር እዩ እቲ ቀመር ግዜ ድማ ኣብ ናትና ተወፋይነትን ኣበርክቶን ስለ ዝምርኮስ ኩልና እጃምና ከነበርክት ይግባእ ፖለቲካዊ ኩነት ዘባና ብፍላይ ኣብ ኢትዮጵያ ማእከላይ መንግስቲ ምስ ዲክታተር ተጸጊዑ ሓይሉ ኣደልዲሉ ውሕስነት ክረክብ ኣብ ዝፍትነሉ ዘሎ እዋን እቲ ስልጣኑ ተመንጢሉ ኣብ ትግራይ ዓስኪሩ ዘሎ መንግስቲ ክልል ትግራይ ስትራቴጂካዊ መዋጽኦ ኣብ ዘናድየሉ ዘሎ ዝሓለፈ 29 ዓመት ዘኻዕበቶ ቁጠባዊ ጸጋ ፖለቲካዊ ተሞክሮ ወተሃደራውን ጸጥታውን ዕጥቂ እቲ ሓይሊ ሚዛን ጽልዋ ንዓናን ንዕኡን ሓደ ዓይነት ጽልዋን ተዘማደ ሓይሊ ሚዛን ዋጋውን ኣብ ተቃውሞ ኤርትራ ክኸውን ስለ ዝኽእል ስትራቴጂካዊ ረብሓና ኣብ ግምት የእቲና ስልታዊ ፖለቲካዊ ረብሓ ከም ዘለና እዚ መድረኽ ዝጠልቦ ዘሎ እዋናዊ ሕቶ እዩ ክሳብ ሕጂ ውድባትና ናብ ምምቕቃልን ምስባርን ዘውደቐን ህወሓት ድኹም ፖለቲካዊ ስርዓት ኣብ ሃገርና ክሃንፁ ምፍታኖም ሓደ ጠንቂ ድኻምና ኮይኑ እቲ ዝበዝሕ ምኽንያት ድኻምና ግና ውድባትና ናይ ምግባርን ምጽላውን ዓቕመን ትሑት ምንባሩ ክከሓድ ዘይብሉ ሓቂ እዩ እቲ ካልእ ገጽ ፖለቲካዊ ኩነት ኢትዮጵያ ድማ ህዝቢ ኦሮሞ እቲ ለውጢ ብመስዋእቶም መጺኡ ክነሱ መሰልን ፍትሕን ኣብ ህዝቢ ኦሮሞ ከም ዘይነገሰ ኣሚኖም ኣንጻር ዲክታተርን ኮሎኔል ኣብን ዓጢቖም ዘለው እዚ ህዝባዊ ቃልሲ ኦሮሞ ድማ ኣጋር መቃልስትና ተፈጢሩሎ ማለት እሞ ንሕና ኤርትራውያን ሓድሽ ቅዲ ኣቀላልሳ ዝሓተና ዘሎ እዋን እዩ ኣብ መንጎ ኣጽናቲ ኢሳያስን ኣብይ ኣሕመድን ስማዊ ውዕል ሰላም ዝተፈረመ ሃገርና ተጠሊማ ህዝብና ምስተረድአ ብነድሪ ምንቅስቃስ ይኣክል ፈጢሩ ብዙሓት ስቕታ መሪፁ ዝጸንሐ ሓፋሽ ኣብ ቃልሲ ተጸንቢሩ ከምኡውን ብዙሓት ደገፍቲ ከይተረፉ ኣብ ደንቢ ተቃውሞ ተጸንቢሮም ኣለዉ እዋን ለውጢ ዝኣኸለ ይመስል ነዚ ዝተገንዘበ ኣጽናቲ ስርዓት ኢሳያስ መላግቦ ቃልሲ ኣብ ደገን ውሽጥን ንምዕጻው
ኢንተርነት ኣብ ሃገርና ከይህሉ ምስ ሱዳን ዝገብሮ ዘሎ ወተሃደራዊ ስምዕ ኣካል ራዕድን ጥንቃቐውን እዩ እቲ ካልእ ቴክኒክ ድማ ከውሊ ኮሮና ቫይረስ ኣመኽንዩ ህዝብና ኣብ ጥሜት ሸሚሙ ኣብ መሰረታዊ መግብን ማይን ከድህብ ፖለቲካዊ ለውጢ ካብ ዕለታዊ መነባብሮን ሓሳቡን ክወፅእ ዝዓለመ ይመስል ስለዚ እቲ እዋን ፈቲና ጸሊእና ኣኺልዮ ዝያዳ እቲ ለውጢ ንዓና ዘርብሕ ክኸውን ባዕልና ንቐይሶ ዝመጽእ ለውጢ ዓናው ከይከውን ኩሉ ብፍቕሪ ሃገሩ ዝሓምም ክሰርሓሉ ኣብ ሓደ ሃገራዊ ጥርናፈ ፈጢርና ብሓድነት ሃገርና ከነድሕን ይግባአና ዶክተር ሞጎስ ያዕቆብ ካብ ካናዳ ሬድዮ ኤረና ናጻ ድምፂ ኤርትራውያን